መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 3። ዕዮ ጳውሎስ ኣብ ኣህዛብ። ቁጽሪ 1። ስለዚ ኣነ ጳውሎስ ምእንታኹም ኣህዛብ ናይ የሱስ ክርስቶስ እሱር፣ ቅድም ኣሕጺረ ከም ዝጸሓፍኩ፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እታ ስሌኻትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩምዎ እንተኾንኩምሲ፣ ምስ ኣንበብኩምዋ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ማለት ኣህዛብሲ መዋርስቲ ሓደ ስጋ፣ ብወንጌል እውን ኣብ የሱስ ክርስቶስ መማቕልቲ ተስፋኹም ዝኾኑ፣ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሹመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጐይታና ዝገበሮ ናይ ዘለኣለም ምኽሩ፣ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና። ስለዚ ክብረትኩም እዩ እሞ፣ በቲ ምእንታኹም ዝበጽሓኒ ጸበባይ ከይትስልክዩ እልምነኩም ኣለኹ። ጳውሎስ ከምዚ ጸለየ። ቁጽሪ 14ን 15። ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓሉ ክትክእሉ፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ቁጽሪ 20። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንእኡ ክብሪ ይኹኖ። ኣሜን።